ሓደ ካብቲ ፍሉይ መለለዪ ህዝቢ ኤርትራ ንዝተጸገሙ ወገናት ፍቕሪ ምልጋስን ምትሕግጋዝን እዩ። ህዝቢ ዞባ ዓንሰባ ወርሒ ታሕሳስ ብዝሃረበ ዝናብ ንዝተሃስዩ ነበርቲ ንኡስ ዞባ ፎሮ ብዝገበርዎ ደገፍ ድማ ናይዚ መርኣያ እዩ። ወኪል ኤሪና ኣብ ንኡስ ዞባ ፎሮ ጀማል ሚዒተልከ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ወከልቲ ህዝቢ ዞባ ዓንሰባ ኣብ ዝሓለፈ ወርሒ ታሕሳስ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ብዝወረደ ውሕጅን ዝተሃስዩ ነበርቲ ንኡስ ዞባ ፎሮ በጺሖም። እቶም ብጸሓፊት ህግድፍ ዞባ ዓንሰባ ወይዘሮ ኣመተ ንጉሴ፣ ጸሓፊ ባይቶ እቲ ዞባ ኣቶ ስሌማን መሓመድ ኑርን ኣመሓዳሪ ንኡስ ዞባ ከረን ኣቶ ዘርእዝጊ ዳዊትን ዝተመርሑ ወከልቲ ብ11 ጥሪ ኣብ ምምሕዳር ከባቢ ዑንጓን ሓውሲ ከተማ ፎሮን ብምብጻሕ እቲ ባህርያዊ ሓደጋ ንዘውረዶ ዕንወት ተዓዚቦም። ምስ ዓበይቲ ዓዲ እቲ ንኡስ ዞባ ኣብ ዝገበርዎ ርክብ፣ ዕላማ ዑደቶም ከም መርኣያ ረዚን ክብርታት ህዝቢ ኤርትራ ኣብ ምድጋፍ ግዳያት ዝውዕል ካብ ህዝቢ ዝተዋጽአ ሓገዝ ንምርካብ ምዃኑ ብምጥቃስ፣ 1.5 ሚልዮን ናቕፋ ንዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ተኪኤ ቀለታ ኣረኪቦም። ዓበይቲ ዓዲ ንኡስ ዞባ ፎሮ ብወገኖም፣ ብህዝቢ ዞባ ዓንሰባ ዝተወስደ ሰናይ ተበግሶ ንፍቕርን ስኒትን ህዝቢ ኤርትራ ዘንጸባርቕ ምዃኑ ብምጥቃስ ምስጋናኦም ኣቕሪቦም። እዚ ከምዚ ኢሉ እንከሎ፣ ትካል ጽርበት ዕንጸይትን ሓጺንን ዳዊት ካራቨል ኣብ ምሕጋዝ ግዳያት ባህርያዊ ሓደጋ ፎሮ ዝውዕል 50,000 ናቕፋ ከም ዘወፈየ ወኪል ኤሪና ካብቲ ቦታ ሓቢሩ። ብ5 ታሕሳስ 2015 ኣብ ሓውሲ ከተማ ፎሮ ዝሃረመ ብርቱዕ ዝናብን ካብ ጎቦታት ምብራቓዊ ኣጻድፍ ዝወረደ ውሕጅን ኣብ ህይወት ሰብ፣ ንብረት፣ ሕርሻን ጥሪትን ነበርቲ ፎሮን ምምሕዳር ከባቢ ዑንጓን ጉድኣት ከም ዘስዓበ ይዝከር። ዝቕመጡ ኤርትራውያን ዝገብርዎ ሃገራዊ ምትእኽኻባት ኣብ ምቅላል ብድሆታት ስደት፣ ከምኡውን ምልላይን ምውርራስን ባህሎምን መንነቶምን ኣዝዩ ኣገዳሲ እዩ። እቲ መደብ ኩሉ ንጥፈታት ዘጠቓለለ ፈስቲቫል ምስ ዝኸውን ድማ እቲ ውጽኢት ዝያዳ ይደምቕ። ኣብዚ ቅንያት እዚ ዝተኻየደ ፈስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣካል ናይዚ እዩ። ነዚ ብዝምልከት ካብቲ ቦታ ንዝበጽሓና ጸብጻብ ሊድያ ተኽለማርያም ከተቕርቦ እያ። መበል 15 ፈስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን መኪትና ነጽንዕ፣ ሰሪሕና ነልምዕ ብዝብል ቴማ፣ ክብርታት ህዝቢ ኤርትራ ናብ ሓደስቲ ወለዶታት ብዘሰጋግር መደባት ካብ 7 ክሳብ 10 ጥሪ ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቶም። እቲ ካብ ዝተፈላለያ ከተማታት ኣውስትራልያን ኒውዚላንድን ዝመጹ ኤርትራውያን ዝተሳተፍዎ ዓመታዊ ሃገራዊ ምትእኽኻብ፣ ንባህላዊ ብዙሕነት ህዝቢ ኤርትራ ዘንጸባርቕን ዘላልን መደባት፣ ሞያዊ ኣስተምህሮታት፣ ስእላዊ ምርኢት፣ ስፖርታዊ መደባት፣ ከምኡውን ኣብ ህጻናት ዘተኮሩ መሃርትን ኣዘናጋዕትን መደባት ዘጠቓለለ እዩ ነይሩ። ላዕለዋይ ልኡኽ መንግስቲ ኤርትራ ኣምባሳደር ፍስሓጽዮን ጴጥሮስ ንህልው ኩነታት ሃገርን ተራ ዜጋታት ኣብ ሃገራዊ መደባትን ኣመልኪቱ ኣብ ዝገበሮ ሰሚናር፣ ኣብ ዝሓለፉ 17 ዓመታት ህዝቢ ኤርትራ ኣንጻር ኩሉ መሰናኽላትን ብድሆታትን ጸኒዑ ሳላ ዝመከተ፣ ናብ ሓድሽን ትስፉውን መድረኽ ይሰጋግር ከም ዘሎ ብምጥቃስ፣ ነዚ ጽቡቕ ኣንፈት ሒዙ ዘሎ ሃገራዊ ጉዕዞ ብምልኣት ንምቕጻሉ፣ ውሁድን ውፉይን ተራ ዜጋታት ክዓዝዝ መድረኻዊ ዕማም ከም ዝኾነ ኣገንዚቡ። ኣብቲ ፈስቲቫል ዝተፈላለዩ ሰበ ስልጣን መንግስቲ ኣውስትራልያን መሓዙት ኤርትራ ወጻእተኛታትን ናይ ደገፍ መልእኽቲ ንህዝብን መንግስትን ኤርትራ ከም ዘቕረቡ ተፈሊጡ። ካብ ኤርትራ ዝኸደት ጉጅለ ባህሊ ንተሳተፍቲ ብሃገራዊ ጣዕሚ ዜማታት ከተዘናግዕ እንከላ፣ ኣብ ስፖርታዊ መደባት ንዝተዓወቱ ጋንታታትን ውልቀ ሰባትን ድማ ሽልማት ተዓዲሎም። እዚ ከምዚ ኢሉ እንከሎ፣ ኣባላት ውዳቤታት ህግደፍ ኣብ ኣውስትራልያ ንገምጋም ንጥፈታቶም ዝምልከት ርክብ ድሕሪ ምክያድ፣ ሃገራዊ መደባት ንምዕዋት ውዳቤታት ህዝቢ ንምውርጻጽ ተሳትፎኦም ከሐይሉ ምዃኖም ኣረጋጊጾም። ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ኣብ ዘስምዖ ቃል፣ ተሳተፍቲ ሓያል ጎድንታቶም ንምሕያልን ድኻማቶም ንምውጋድን ኣበርቲዖም ክሰርሑ ትጽቢት ከም ዝግበረሎም ሓቢሩ። ጨንፈር ሚኒስትሪ ሕርሻ ዞባ ዶብ ኣብ ንኡስ ዞባ ድባርዋ ን45 ሓረስቶት ኣብ ምድንፋዕ እቶትን እቶታውነትን ዘተኮረ ስልጠና ሂቡ። እቲ ካብ ምምሕዳራት ከባቢ ተማጅላ፣ ገዛ ላምዛን ዓዲ በዛሓንስን ንዝመጹ ወነንቲ ጀራዲን ዝተዋህበ ስልጠና፣ ንውሕሉል ኣጠቓቕማ ማይ፣ ምክልኻል ባልዓትን ሕማማትን ዘራእቲ፣ ከምኡውን መስርሕ ምልማዕ ኣሕምልትን ዘራእትን ዘጠቓለለ እዩ። ነቲ ስልጠና ዝሃቡ ክኢላታት ሕርሻ፣ ዑደት ዘራእትን ምጥቃም ባህርያዊ ድኹዕን ኪኖቲ ኣብ ምዕባይ ምህርቲ ዘለዎ ተራ፣ ኣብ ምክልኻል ባልዓትን ሕማማትን እውን ዓብዪ ኣስተዋጽኦ ከም ዘለዎ ብሰፊሑ ክገልጹ እንከለዉ፣ ሓረስቶት እውን ኣብ ስራሕ ዘጋጥሞም ተመኩሮታት ኣካፊሎም። ኣብ ጨንፈር ሚኒስትሪ ሕርሻ ዞባ ዶብ ሓላፊ ልምዓት ቡቕሊ ኣቶ ተኽሉ በራኺ ብዘስምዖ ቃል፣ ሓረስቶት ኣብ ግራውቶም ንጥፈታት ምዕቃብ ማይን ሓመድን ከዘውትሩ ብምልባው፣ ኣብ ዘራእቲ ኮነ ኣሕምልቲ ንዘጋጥሙ ባልዓትን ሕማማትን ምስ ክኢላታት ብምውህሃድ ንምጥፍኦም ክጽዕሩ ኣዘኻኺሩ። ኣመሓዳሪ ንኡስ ዞባ ድባርባ ኣቶ ኣብርሃም ተካ ብጊድኡ፣ ኣጠቓቕማ መሬትን ማይን ንኸባብን ሕብረተሰብን ብዘይሃሲ መንገዲ ክሰላሰል ከም ዝግባእ ብምሕባር፣ ኣብቲ ስልጠና ዝተሳተፉ ወነንቲ ጀራዲን ምህርቶም ብምዕባይ ንኻልኦት ኣብነት ክኾኑ ጸዊዑ። ሰልጠንቲ ድማ ንዝውደቡ ስልጠናታት ኣብ ውሱን ዛዕባ ዘተኮሩን ብግብራዊ ስራሕ ዝተሰነዩን ክኾኑ ተላብዮም። ንስንኩላን ቆልዑ ዝግበር ኮማዊ ናብየትን ክንክንን ንዘጋጥሞም ማሕበራዊ ተነጽሎ ክብድሁ ሓጋዚ ምዃኑ ብ12 ጥሪ ንጽሙማንን ዓይነ ስውራንን ኣብ ዝተገብረ ናይ ምዝንጋዕ መደብ ተሓቢሮም። ኣብቲ ብምኽንያት ሓድሽ ዓመት ኣብ ኣዳራሽ ሆቴል ኣስመራ ፓላስ ዝተኻየደ መደብ፣ ርእሰ መምህር ቤት ትምህርቲ ዓይነ ስውራን ኣብርሃ ባህታ መምህር ተዛራኢ ንኣለም ኣብ ዘስምዖ ቃል፣ ስንኩላን ቆልዑ ኣብ ማሕበራውን ባህላውን ንጥፈታት ቅቡላት፣ ኣብ ማሕበራዊ ህይወቶም ሕጉሳት፣ ኣብ ትምህርቶም ድማ ብሉጻት ክኾኑ ምእንቲ ሕብረተሰብ ብግቡእ ክሓቕፎምን ክናብዮምን ኣዘኻኺሮም። ነቲ ናይ ምዝንጋዕ መደብ ዘዳለወት በዓልቲ ቤት ነፍስሄር ዶክተር ኪዳነ ማርያም ዘርእዝጊ ወይዘሮ ኣበባ ኣስጎዶም ብወገና፣ ዕላማ እቲ ንመበል 20 ዓመቱ ዝቐጸለ መደብ ንስንኩላን ወገናት ንምትብባዕን ርእሰ ምትእምማን ከም ዘሕድሩ ንምግባርን ምዃኑ ጠቒሳ፣ እቲ ተበግሶ ናይ ሕልና ዕግበት ከም ዝፈጥረላ ገሊጻ። ተማሃሮ ኣብያተ ትምህርቲ ዓይነ ስውራንን ጽሙማንን ኣብ ዝሃብዎ ርእይቶ፣ እቲ መደብ ውሽጣዊ ሓይሊ ስለ ዝፈጥረሎም ዓመት መጸ ብሃንቀውታ ከም ዝጽበይዎ ኣብሪሆም። ኣብቲ ብኮሜድያዊ ትሕዝቶ ዝማዕረገ መደብ ኣስታት 300 ተማሃሮ ከምኡውን ዕዱማት ወለድን መምህራንን ተረኺቦም ነይሮም።